ወንጌል ዮሐንስ ምዕራፍ 7 ኢየሱስ አባ አልዳስ ከፈረ ሐደ ክሳብ 13 ደህርዚ ኢየሱስ አመድሪ ይሁዳ ዝነብራ ይሁድ ከቀትሎ ይደልዩ ስለዝነበሩ አመድሪ ይሁዳ ከዘውራይ ፈቷን እንተኾነ አብ ገሊላ ይዘውር ነበር እትና ይሁድ በአልዳስ ቀሪቡ ነበር አህዋቱ ድማ ደቅ መዘምርተ ኸነዘት ገብረ ዘለኻ ምእንቲ ክርዩስ ካብዝ ወፂ ኻና ምድሪ ይሁዳ ኺድ ምኽንያቱ ክግለጽና ደለይ ብሕቡእ ዝገብር የልቦን ነዚ እትገብር እንተኾንካ ርእስኻን ዓለም ግለጽ በልዎ ኣሕዋቱ ከምዝ ዘበሎም ድማ ብወይ ኣምኑን ስለ ዝነበሩ እዮም ኢየሱስካ ግዜ ጌና ይበጽሐን ግዜኹም ግና ኩሉ ሳዕ ድልው እዩ ዓለም ንዓኻትኩም ክትጸላ ይካላን እዩ ንዓይ ግና ግብረ ኽፋእ ከም ዝኾነ ምስክር እየ እሞ ትጸላኒ እያ ናብቲ በዓል ሲ ንስኻትኩም ዳ ደይቡ ኣነ ግና ግዜ ጌና ስለ ዘይበጽሐ ናብዚ በዓል እዚ ኣይድይብኒ ይበሎም ነዚ ኢሉ ኣብ ገሊላ ተረፈ እቶም ኣሕዋቱ ናብቲ በዓል ምስ ደየቡ ንስኻ ብግሁድ ዘይኮነስ ብሕቡእ ደየበ ኣይሁድ ግና በቲ በዓል ኣብያ ኣሎ እናበሉ ይደልይዎ ነበሩ ኣብ መንጎቶም ህዝቢኻ ብርቱዕ ክትዕ ተላዓለ ገሊኦም ህያው እዩ ገሊኦም ድማ ህዝቢ ባዳ የስሕት ኣሎ ይብሉ ነበሩ ንመራሕቲ ኣይሁድ ስለ ዝፈርሑ ግና ሓደ እኳ ብዛዕባ ኣግሂዱ ዝተዛረበ ኣይነበረን ኢየሱስ ኣብቲ በዓል ዳስ ከም ዝምሃረ ካብ ፈቐድ 14 ክሳብ 24 ኣብ ፍርቅት በዓልካ ኢየሱስ ኣብ ቤት መቕደስ ደይቡ ክምህር ጀመረ ስለዚ ኣይሁድ እዚ ስከይ ተምሃረ ከመይ ገይሩ ጽሕፈት ይፈልጥ እናበሉ ተገረሙ ሽዑ ኢየሱስ መሊሱ ከም ዝበሎም ትምህርተይ ሲ ናይቲ ዝለእኸኒ እምበር ናቲ ኣይኮነን ፍቓድ ኣምላኽ ክገብር ዝደሊ እንተሎ ንሱ ብዛዕባ ትምህርተይ ካብ ኣምላኽ እንተኾይኑ ወይስ ካብ ርእሰይ እንተኾይኑ ዝዛረቦ ዘለኹ ክፈልጥ እዩ እቲ ካብ ርእሱ ዝዛረብ ክብረት ርእሱ እዩ ዝደሊ እቲ ነቲ ዝለእኾ ክኽብር ዝደሊ ግና ንሱ ሓቀኛ እዩ ኣብኡ ኸዓ ዓመፀ የልቦን ሙሴ ዶ ሕጊ ሂብኩም ኣይነበረን ካባኻትኩም ሓደ እኳ ነቲ ሕጊ ዝገበሩ የልቦን ንምንታይ ዳ ክትቀትሉኒ ትደልዩ ኣለኹም እቶም ህዝቢኻ ጋኒን ኣለካ መን ክቐትለካ ዝደሊ ኢሎም መለስሉ ኢየሱስ ከዓ ከምዚ ኢሉ መለሰሎም ሓደ ግብሪ ገበርኩ ንኹላትኩም ድማ ገረመኩም ምእንቲ ዚ ሙሴ ግዝረ ስርዓልኩም እዚ ድማ ካብ ኣቦታት እዩ እምበር ካብ ሙሴ ኣይነበረን ንሰብ እውን ብሰንበት ትገዝርዎ እቲ ሕጊ ሙሴ ምእንቲ ከይፈርስ ሰብ ብሰንበት ዝግዘር ካብ ኮነ ኣነ ንሰብ ኩሎ እንትኖ ብሰንበት እንተሕወኸዎ ዳ ስለምንታይ ትኹሪ ኢለይ ቁኑዕ ፍርዲ ፍረዱ እምበር ገጽ ርኢኹም ኣይትፍረዱ ኢየሱስ እቲ ክርስቶስ ድዩ ካብ ፍቕዲ 25 ክሳብ 31 ገለ ካብ ሰብ ኢየሩሳሌም ድማ እቲ ክቐትልዎ ዝደሊስ እዚ ዶ ይኮነን እንሆ ንሱ ብግህዶ ይዛረብ ኣሎ ንሳቶም ገላ ይበልዎን እዞም ኣኳንንቲ ዶኾን ንሱ ክርስቶስ ከም ዝኾነ ብሓቂ ፈሊጦም ኮይኖም ግና ኸ እዚ ካበይ ከም ዝኾነ ንፈልጦ ኢና ክርስቶስ ክመጽእ ከሎ ግና ካበይ ከም ዝኾነ ዝፈልጦ ሓደ እኳ ይልቦን በሉ ኢየሱስ ከዓ ኣብ ቤት መቕደስ ክምህር ከሎ ዓውኢሉ ንዓይ ትፈልጡኒ ካበይ ምዃነይ እውን ትፈልጡ ኢኹም ኣነ ብርእሰይ ኣይመጻኹን እቲ ዝለእኸኒ ግና ሓቀኛ እዩ ንዑ ንስኻትኩም ኣይትፈልጥዎን ኢኹም ኣነ ግና ካብኡ እየ ንሱ ስለ ዝለእኸኒ ኸ ኣፈልጦ እየ በለ ስለዚ ኸሕዝዎ ደለ እዩ ግዜኡ ስለ ዘይበጽሐ ግና ኢዱ ዘለዓለሉ ሓደ እኳ ኣይነበረን ካብቶም ህዝቢ ኸ ብዙሓት ብዎ ኣመን እሞ ክርስቶስ ምስ ዝመጽእ ካብዚ ንሱ ዝገብሮ ዘሎ ትእምርቲ ዝበዝሕ ዶ ክገብር ኮይኑ በሉ ገላዊ ፈረሳውያን ንኢየሱስ ክሕዝዎ ከም ዝተለኣኹ ካብ ፈቕዲ 32 ክሳብ 36 ፈረሳውያን ድማ እቶም ህዝቢ ብዛዕባኡ ከምዚ ኢሎም ከም ዘግረሮም ምስ ሰምዑ ምስሊ ቃነ ካህናት ኮይኖም ክሕዝዎ ገላኦም ለኣኹ ስለዚ ኢየሱስ ጌና ቕሩብ ግዜ ምሳኻትኩም ኣለኹ ናብቲ ዝለእኸና ኸዓ ክኸይድ እየ ክትደልኒ ኢኹም እንተኾናይ ክትረኽቡንን ኢኹም ናብቲ ኣነ ዘለኹዎ ኸዓ ክትመጹ ኣይትኽእሉን ኢኹም በሎም ስለዚ ኣይሁድ ንሕና ክንረኽቦ ዘይንኽእል እዚ ናበይ ክኸይድ ኮን ሓሊኒ እዩ ናብቶም ኣብ ሃገረ ግሪክ ፋሕ ኢሎም ዘለዉ ዶ ኾን ክኸይድ እሞ ነቶም ግሪኻውያን ክምህር ሓሲቡ ዶ ኾይኑ ክትደልኒ ኢኹም ግናይ ክትረኽቡንን ኢኹም ናብቲ ኣነ ዘለኹ ክትመጹ ኣይ ክትክእሉን ኢኹም ዝብሎ ዘሎ ዘረባስ እንታይ እዩ ተባሃሉ ማይ ህይወት ካብ ፈቕዲ 37 ክሳብ 53 በታ መወዳታን ዓባይ መዓልቲ ናይታ በዓል ኢየሱስ ደው ኢሉ ብዓብ ድምፂ ዝጸምአ እንተሎ ናባይ ይምጻእ እሞ ይስተ እቲ ባይ ዝኣምን ከምቲ ጽሑፍ ዝብሎ ካብ ውሽጡ ርባታት ማይ ህይወት ከውሕዝ እዩ እናበለ ተዛረበ እዚ ብዛዕባቶም ብኡ ዝኣመኑ ክቕበልዎ ዘሎ መንፈስ ቅዱስ እዩ ዝተዛርበ ምኽንያቱ ኢየሱስ ጌና ስለ ዘይከበረ መንፈስ ቅዱስ ኣይወረደን ነበረ ካብቶም ህዝቢ ነዚ ዘረባ ዝሰሚዖም እዚ ብሓቂ እቲ ነቢይ እዩ በሉ
ካሎት ካ ክርስቶስ ይበሉ። ገሊም ግና ክርስቶስ ካብ ገሊላ ድዩ ዝመጸ? ክርስቶስ ካብ ዘር ዳዊት ካብ ታ ዳዊት ዝነበረላ ዓዲ ካብ ቤተልሔም ከም ዝመጸ ጽሑፍ ዶ ይነግርን እዩ በሉ። ስለዚ ኣብቶም ህዝቢ ብኡ ምኽንያት ምፍልላይ ኮነ ገሊኦም ካሕዝዎ ደለዩ ኢሉ ዘለዕለሉ ግና ሓደ እኳ ኣይነበረን። እቶም ገላው ናብ ሊቀ ካህናትን ፈረሳውያንን ተመለሱ። ንሳቶም ድማ ስለምንታይ ዳ ዘየም ፀኹሞ በልዎም። እቶም ገላው ኸ ከምዚ ሰብኣይ ዝገይሩ ዝተዛረበ ከቶ የልቦን ኢሎም መለሱ። ፈረሳውያን ድማ ንስኻትኩም ዶ ስሒትኩም ኢኹም? ካብ መኳንንቲ ወይ ካብ ፈረሳውያን ብኡ ዝኣመነ ዶ ኣሎ እዩ? እዚ ሕጊ ዘይፈልጥ ህዝቢ ግና ርጉም እዩ ኢሎም መለሱሎም። ሓደ ካብኣቶም እቲ ቅድም ብለይቲ ናብ ኢየሱስ መጺኡ ዝነበረ ኒቆዲሞስ ሕግና ኸ ንሰብ ቅድም ከይሰምዖን እቲ ዝገብሮ ከይፈለጦን ይፈርዶ እዩ በሎም። ንሳቶም ከ ንስኻዶ ካብ ገሊላ ኢኻ? መርምር እሞ ካብ ገሊላ ነቢይ ከምዘይመጽእ ክትርኢ ኢኻ ኢሎም መለስሉ። ኩሎም ከኣነ ናብ ቤቶም ከዱ። ወንጌል ዮሃንስ ምዕራፍ 8 ኣብ ዝሙ ዝተረኽበ ሰበይቲ ካብ ፍቕዲ 1 ክሳብ 11 ኢየሱስ ናብ ደብረ ዘይቲ ኸደ። ምድሪ ምስ ወግሓ ኸ ኣንጊሁ ከም ብሓድሽ ናብ ቤት መቕደስ መጸ። ብዘሎ ህዝቡ ናብኡ ተኣከበ። ተቐሚጡ ድማ ይምህሮም ነበረ። መምህራን ሕግን ፈረሳውያን ድማ ክዝሙ ዝተተሓዘ ሰበይቲ ናብኡ ኣምጺኦም ኣብ ማእኸል ደው ኣበልዋ። መምህር፣ እዛ ሰበይቲ እዚኣ ክትዝሙ ኸላ ተታሒዛ ከምዚኣ ዝበለኻ ብዳርባ እምኒ ክትመውት ሙሴ ብሕጊ ኣዚዙና ኣሎ፣ ንስኻ ኸ ብዛዕባ እዚኣ እንታይ ትብል በልዎ። እዚ መኽሰስ ምእንቲ ክረኽብሉ ክፍትንዎ ኢሎም ዝተዛረብዎ ነበረ። ኢየሱስ ድማ ደኒኑ በጻብዖ ኣብ ምድሪ ክጽሕፍ ጀመረ። ደጋጊሞም ምስ ሓተትዎ ኸ ቅንዕ ኢሉ ካባኻትኩም እቲ ሓጢኣት ዘይብሉ ቅድም እምኒ ደርብ የላ በሎም። ከም ብሓድሽ ከዓ ደኒኑ ኣብ ምድሪ ጸሓፈ። ንሳቶም ግና ዝሰሚዖም ብሕልኖኦም ተረጥዑ። ካብ ዓበይቶም ጀሚሮም ክሳብቶም ዳሕሮት ኩሎም በብሓደ ወፁ። ኢየሱስ ምስታ ኣብ ማእኸል ደው ኢላ ዝነበረት ሰበይቲ በይኑ ተረፈ። ቅንዕ ኢሉ ኸ ኣት ሰበይቲ እቶም ከሰስቲ ኽዳ ኣብያ ኣለዉ ዝፈርደኩ ዶ የልቦን በላ። ንስኻ ሓደ እኳ የልቦን ጐይታይ በለቶ። ኢየሱስ ድማ ኣነ ውን ኣይፈርደክን እየ ኪድሞ ደጊማ ይትበድል በላ። ኢየሱስ ናይ ዓለም ብርሃን እዩ። ሽዑ ኢየሱስ ኣነ ናይ ዓለም ብርሃኑ እየ፣ እቲ ዝስዕበኒኻ ብርሃን ህይወት ክረክብ እምበር ብጸልማታይ ክኸይድን እዩ እናበለ ኸም ብሓድሽ ተዛርቦም። ፈረሳውያን ከዓ ንስኻ ንርእስኻ ትምስክር ኣለኻ፣ ስለዚ ምስክርካ ሓቂ ይኮነን በልዎ። ኢየሱስ ከዓ ኣነ ንርእሰይ እኳ እንተመስከርኩ ካበይ ከም ዝመጸኹ ናበይ እውን ከም ዝኸይድ እፈልጥ እየ እሞ ምስክረይ ሓቂ እዩ። ንስኻትኩም ግና ካበይ ከም ዝመጸኹም ናበይ እውን ከም እትኸዱ ኣይትፈልጡን ኢኹም። ንስኻትኩም ከም ፍርዲ ሰብ ኢኹም እትፈርዱ ዘለኹም፣ ኣነ ግና ንሓደ እኳ ይፈርድን እየ። ኣነ ነቲ ዝለኣኸኒ ናብ ቦይና እምበር ቤናይ ኮንኩን እሞ ኣነ እንተፈረድኩ ፍርዲ ሓቂ እዩ። ምስክር ክልተ ሰብሲ ሓቂ ከም ዝኾነ ኣብ ማእኸልኩም ጽሑፍ እዩ። ብዛዕባ ርእሰይ ዝምስክር ኣነ ባዕለይ ኣለኹ፣ እቲ ዝለኣኸኒ ኣቦይ እውን ይምስክረለይ ኣሎ በሎም። ስለዚ ኸ ኣቦኻበይ ኣሎ በልዎ። ኢየሱስ ድማ ንዓይ ኮነ ነቦይ ኣይትፈልጡናን ኢኹም፣ ንዓይ እንተትፈልጡ ግና ነቦይ ምፈለጥኩምዎ ነይርኩም ኢሉ መለሰ። ነዚ ነገራት እዚ ኢየሱስ ኣብ ቤት መቕደስ ኣብ ጥቓ መቐበል ምጽዋት ኮይኑ ክምህር ከሎ እዩ ዝተዛረቦ። ግዜኡ ጌና ስለ ዘይበጽሐ ግና ሓደ እኳ ዝሓዞ ይነበረን። ዘይኣምን ኩሉ ክመውት እዩ። ካብ ፍቕዲ 21 ክሳብ 30 ስለዚ ኢየሱስ ከም ብሓድሽ ኣነ ክኸይድ ኣለኹ ክትደልን ኢኹም፣ እንተኾነ ብሓጢአትኩም ክትሞቱ ኢኹም፣ ናብታ ኣነ ዘለኹ ንስኻትኩም ክትመጹ ኣይትኽእሉን ኢኹም በሎም። ሽዑ ኣይሁድ ናብታ ኣነ ዝኸዶ ንስኻትኩም ክትመጹ ኣይትኽእሉን ኢኹም ምባሉስ ንገዛ ርእሱ ዶኾን ባዕሉ ክቐትል ደሊ በሉ። ኢየሱስ ከ ንስኻትኩም ካብ ታሕቲ ኢኹም፣ ኣነ ግና ካብ ላዕሊ እየ። ንስኻትኩም ካብ ዝዓለም እዚኣ ኢኹም፣ ኣነ ግና ካብ ዝዓለም ኣይኮንኩን። ስለዚ ኸ ብሓጢአትኩም ክትመቱ ኢኹም ዝበልክኹም፣ ኣነ ንሱ ምዃነ እንተዘይኣመንኩም ብሓጢአትኩም ክትመቱ ኢኹም በሎም። ሽዑ ንሳቶም ንስኻ መን ኢኻ በልዎ። ኢየሱስ ከ ኣነ እቲ ኻብ መጀመርታ ሒዘ ዝነበርኩ እየ። ብዛዕባኹም ዝዛረቦን ዝፈርዶም ብዙሕ ኣለኒ፣ እቲ ዝለኣኸና ሓቂ እዩ። ነቲ ኻብኡ ዝሰማዕኽዎ ኸዓ ንዓለም ነግር ኣለኹ በሎም። ንሳቶም ብዛዕባ ኣቦ ከም ዝተዛረቦም ኣይፈለጡን። ስለዚ ኢየሱስ ንወዲ ሰብ ልዕል ምስ ኣበልኩሞ ኣነ ንሱ ከም ዝኾንኩ ከምቲ ኣቦ ዝመሃረኒ ከም ዝገብር እምበር ካብ ርእሰይ ሓንቲ ከም ዘይገብር ሽዑ ክትፈልጡ ኢኹም። እቲ ዝለኣኸኒ ምስ ኣሎ ኩሉ ሳዕባህ ዘብሎ ስለ ዝገብር ከ በይነይ ኣይሓድገንን እዩ በሎም። ንሱ እዚ ምስ ተዛረበ ብዙሓት ብዎ ኣመኑ። ሓቂ ሓራ ክተውፃኩም እያ። ካብ ፍቕዲ 31 ክሳብ 47 ስለዚ ነቶም ብኡ ዝኣመኑ ኣይሁድ ንስኻትኩም ኣብ ቃልይ እንተጽናዕኹም
ብሓቂ ደቂ መዛሙርተ ኢኹም ንሓቂ ክትፈልጥዎ ኢኹም እቲ ሓቂ ድማ ሓረ ክተውፃኩም እያ በሎም። ንሳቶም ከ ንሕና ዘርኢ ኣብርሃም ኢና ባሮት ኮይና ዝተገዛእናዮ ከቶ የብልናን ከመይ ኢልካ ዳ ሓረ ክትወፂኢኹም ትብለና ኣለኻ ኢሎም መለስሉ። ኢየሱስ ድማ ብሓቂ ብሓቂ እብለኩም ኣለኹ ሓጢአት ዝገብር ዘበለ ንሱ ባሪ ሓጢአት እዩ። ባርኻ ኣብ ቤት ንኹሉ ግዜ ኣይነብርን እዩ፣ ውሉድ ግና ኩሉ ግዜ ኣብኡ ነባሪ እዩ። ወልዲ ሓራ እንተውፃእኩም ብሓቂ ውፅኣት ሓረ ክትኮኑ ኢኹም። ንስኻትኩም ዘርኢ ኣብርሃም ምዃንኩም ምስ ይፈልጥ እየ ቃልያ ባኸትኩም። ስለዚ ሓደረ ግና ክትቀትሉኒ ትደልዩ ኣለኹም። ኣነ ነቲ ኣባቦይ ዝረእኽዎ ዝዛረብ ኣለኹ፣ ንስኻትኩም ከ ነቲ ኣባቦኹም ዝረእኹምዎ ክትገብሩ ትደልዩ ኣለኹም እናበለ መለሰሎም። ንሳቶም ድማ ኣቦናስ ኣብርሃም እዩ ኢሎም መለስሉ። ኢየሱስ ከ ውሉድ ኣብርሃም እንተትኾኑስ ግብሪ ኣብርሃም ምገበርኩም ነርኩም። ሕጂ ግና ንዓይ ካብ ኣምላኽ ዝሰምዐኹ ሓቂ ዝነግረኩም ዘለኹ ሰብኣይ ክትቀትሉኒ ትደልዩ ኣለኹም። ኣብርሃም ከምዚ ኣይገበረን። ንስኻትኩም ሲ ግብሪ ኣቦኹም ዳ ክትገብሩ ትደልዩ ኣለኹም በሎም። ንሳቶም ድማ ንሕናስ ብወሰን ዝተወለድና ኣይኮናን፣ ሓደ ኣቦ ኣሎና ንሱ ኸ ኣምላኽ እዩ በልዎ። ኢየሱስ ከ ኣነ ካብ ኣምላኽ እየ ዝወፀኹን ዝመፀኹን፣ ንሱ ዳልኢኹኒ እምበር ባዕል ኣይመፀኹን። ስለዚ ኣቦኹም ኣምላኽ እንተ ዝኾኑ ሲ ንዓይ መፍቀርኩምኒ ነርኩም። ስለምንታይ ኢኹም ዘረባይ ዘይተስተውዕሉ ቃልይ ክትሰምዑ ስለ ዘይደለኹም እዩ። ንስኻትኩም ካብቲ ኣቦኹም ዲያብሎስ ኢኹም። ትምኒት እቲ ኣቦኹም ክትገብሩ ኢኹምን እትደልዩ ዘለኹም። ንሱ ካብ መጀመርታ ቐታል ነብሲ እዩ። ሓቂ ኣብኡ ስለ ዘየልቦውን ኣብ ሓቂ ኣይጸንዕን እዩ። ሓሳው ንሓሶት ኣቦኣ ስለ ዝኾነ ሓሶት ክዛረብ ከሎ ካብ ርእሱ እዩ ዝዛረብ። ኣነ ሓቂ ስለ ዝዛርብ ግን ኣይተኣምንንን። ካብኻትኩም ብሓጢአት ክረትዓኒ ዝኽእል መን ኣሎ? ሓቂ ዝዛርብ ካብ ኮንኩ ኸ ስለምንታይ ዘይተኣምኑኒ? እቲ ካብ ኣምላኽ ዝኾነ ንሱ ንቓል ኣምላኽ ይሰምዕ እዩ። ንስኻትኩም ግና ካብ ኣምላኽ ኣይኮንኩምን፣ ስለዚ ኢኹም ዘይሰምዑ እናበለ መለሰሎም። ኢየሱስ ቅድሚ ኣብርሃም ከም ዝነበረ ካብ ፍቕዲ 48 ክሳብ 59 ኣይሁድካ ሳምራዊ ኢኻ ጋኒኑን ኣለካ ምባልናስ ሓቂ ዶ ኣይኮነን ኢሎም መለስሉ። ሽዑ ኢየሱስ ኣነስ ነቦ ዳ ኣኽብሮ ኣለኹ እምበር ጋኒን የብለይን፣ ንስኻትኩም ግና ተሕስሩኒ ኣለኹም። ኣነ ክብሪ ርእሲ ኣይደልን እየ፣ እቲ ዝደልን ዝፈርድን ግና ኣሎ። እቲ ንቓልእ ዝሕሉ ዘበለ ንዘለኣለም ከምዘይመውት ብሓቂ ብሓቂ እብለኩም ኣለኹ በሎም። ኣይሁድ ድማ ጋኒን ከም ዘለካ ሕጂ ፈለጥና፣ ኣብርሃም ሞይቱ ነቢያት ሞይቶም፣ ንስኻ ግና ቃልይ ዝሕሉ ንዘለኣለም ናይ ክመውትን እዩ ትብላ ኣለኻ። ካብቲ ዝሞት ኣቦን ኣብርሃም ንስኻ ዶ ተዓቢ ኢኻ? ነቢያት ሞይቶም ንርእስኻ መን ትገብራ ኣለኻ በልዎ። ኢየሱስ ከ ኣነ ገዛ ርእሰይ እንተኣኽበርኩ ክብረተይ ከንቱ እዩ፣ ዘኽብረንስ እቲ ንስኻትኩም ኣምላኽና እትብልዎ ኣቦ እዩ። ንስኻትኩም ኣይትፈልጥዎን ኢኹም፣ ኣነ ግና ኣፈልጦ እየ። ኣይፈልጦን እንተ ዝብል ከመኻትኩም ሓሳብ ምኾንኩ ነይረ። ኣነ ግና ኣፈልጦ ንቓል እውን ሕሉ ኣለኹ። ኣቦኹም ኣብርሃም መዓልተይ ክርኢ ከም ዘለዎ ፈሊጡ ተሓጐሰ፣ ርኡ ኸ ኣባህ በሎ እናበለ መለሰሎም። ኣይሁድ ከ ጌና 50 ዓመት እኳ ዘይገበርካስ ንኣብርሃም ድማ ርኢኸዮ በልዎ። ኢየሱስ ከ ብሓቂ ብሓቂ እብለኩም ኣለኹ ኣብርሃም ከይተወልደ ኸሎ ኣነ ኣለኹ በሎም። ስለዚ ኽድር ቢሉ እምና ልዓሉ። ኢየሱስ ግና ተሓበ፣ ካብ ቤት መቕደሱን ብማእኸሎም ሓሊፉ ወፀ። ወንጌል ዮሃንስ ምዕራፍ 9 ኢየሱስ ብዕውር ዝተወልደ ኸም ዘሕወየ ካብ ፍቕዲ 1 ክሳብ 12 ኢየሱስ ብመንገዲ ክሓልፍ ከሎ ብዕውር ዝተወልደ ሓደ ሰብ ኣይረየ። ደቂ መዛሙርቲ ድማ መምህር፣ እዚ ሰብ እዚ ዕውር ኮይኑ ክውለድ ሲ መን እዩ ዝበደለ? ንሱ ድዩ ወይስ ወለዱ ኢሎም ሓተትዎ። ኢየሱስ ከ ግብሪ ኣምላኽ ኣብኡ ምእንቲ ክግሃድ እዩ እምበር ንሱ ኾነ ወለዱ ኣይበደሉን። ሓደ እኳ ክዓየላ ዘይከኣሎ ለይቲ ትመጽእ ኣላ እሞ መዓልቲ ኸላ ግብሪ ትዝለእኸኒ ክሰርሕ ይግባአኒ እዩ፣ ኣብ ዓለም ከለኹ ብርሃን ዓለማነ እየ ኢሉ መለሰሎም። እዚ ኢሉ ናብ ምድሪ ጥፈለ፣ በቲ ትፍጣፉን ጸብሪ ገበረ። በቲ ጸብሪኻ ዓይንቲ ትዕውር ለኸየ እሞ ኣብ ቀላይ ሰሊሆም ኬድካ ተሓጸብ በሎ። ሰሊሆም ልኡኽ ማለት እዩ። ንሱ ኸይዱ ተሓጽበ እናርአየ ተመልሰ። ስለዚ እቶም ጎረባብቱን እቶም ቀደም ክልምን ከሎ ዝርእይዎ ዝነበሩን እዚስ እቲ ተቐሚጡ ዝልምን ዶ ኣይኮነን በሉ። ገሊኦም ንስ እዩ በሉ፣ ገሊኦም ከ ንዑዳ እዩ ዝመስል እምበር ንሱስ ኣይኮነን በሉ። ንሱ ግና ኣነየ በለ። ስለዚ ንሳቶም ከመይ ኢለ እንዳ ዓይንትኻ ተኸፍታ በልዎ። ንሱኻ እቲ ኢየሱስ ዝበሃል ሰብኣይ ጸብሪ ገይሩ ዓይንተ ይለኽዮ፣ ናብ ሰሊሆም ኪድሞ ተሓጸብ በለኒ፣ ከይደ ምስ ተሓጸብኩ ድማ ረእኹ ኢሉ መለሰሎም። እቲ ሰብኣይ ተኸባቢ ኣሎ በልዎ፣ ንሱኻ ኣይፈልጥን በሎም። እቲ ዝሓወየ ዕውርን ፈረሳውያንን ካብ ፍቕዲ 13 ክሳብ 34
شعنة عور زنبرة نفر سوين وسدوه إتا يسوس تبرجيرو عينتو زلخي لا معالتي سنبت نبرات سلز فرسوين كميلو خمز رأي كم بحدش حاتتو نسخة تبري أبا عينتي قبر الليم تحاتو كمور أخو بالوم شعو كابتن فرسوين قليوم السبايزي سنبت كابزي خبر كوام لخي كونن بلو قالو الدمى حتى سبدا كميجيرو كمز بلت أمرات كقبري خيل بلو أمانقوم كم فللاي كونا شعو مالي سمنة عور نسخة عينتو خفيت الكيومو بزعبو انتي تبر بلوو نسو دمى نبيو بلا اتو ما يهود قنا نوالدت عينتو استخفتلو كساب زتوعو عور نيروس كم زرايا امنون نبرو سلازي اتب عور تولدو اتبلو ودخم زديو حج دا خميلي ريالو الام حاتتوام اتو مولد دمى ازو ودنا خمزو خنا بعور خمز تولدن فلد حج قنا كميلو كم زري ازو اللاين فلدن عينتون من كم زخفتو اللاين فلدن نوعو حتتوو نسو بتحيو بزعبار اسو بعلو يزارب الام ملسو اتو مولدو نا ايهود سلاز فرحو يوم ززبالو مخنياتو ايهود نسو مسيحيو الو نزماز كاركا بيت صلوتم كسو قوة اسمامي عم نبرو سلازي ام اتو مولدو نسو بتحيو حتى توزبالو شعنة عور زنبار سواي كالا اقزي تاوي عم حق بمزرابنا املاخ كبرهاب نحنا السواي زي حتى اقام زخان نفلتين ابلو نسو دما ملسو انس حتى اقام زخان ايفلتن عور كم زنباركو حجير اقام زلخو اذا حانت نقر زي ازفلت بالوم بساتم كا انتاي كقبر الكا كما يقيرو خا عين تخا خفت الكا بالو نسو خا كرم حجينا قيركو ماي سمعخو من نمن تاي كان بحدش كسامعو تدالي اللخوم نسو خا تكمون دودك وموزامر تخدكون تدالي اخوم الو حتتم نساتم دما ود مزمرو نسو خا اخا نحنا قنا دك وموزامر تموسينا نحنا ساملخ نموسي كم تزاربو نفلتينا ازقنا كابي كم زخانا ينفلتينينا ان بلو تعرفو اتسابايكا اتزاقرم نقر زيو نسخاتكم كابي كم زخونة زيت فلتو نعي عاين تيكا فتلي فريحة اقزابهير نزلوون فقادو نزفت من نعو يوز سامعون بار املاخ نحات اكم زي سامعون فلتينا عالم كاب زفتر جميرو بعوور استوال لسب عاينتو تخفيتو لزبها الكتو يتسامعان السب زي كاب املاخ انت زي كون دما قلخ قبرو كواي متخالون نيرو انا بلا ملا سلوم نساتم كا نسخة خل انتنا خبحات استوالد كخلخاس نعنا ختمرنا انا بلو تزاربو كابيت صلو تومون او توو عورات لبي كافود سلسان حموشن كسابر بعن حدن ايوسوس ناوز اي خمزو توو سمع مسرخو بخا بود سبدو تأمني خا بلو نسو خا قويتاي بو خا امني سيماني نسو ايلو حتتو ايوسوس دما ريخا يو اللخا إذا مسخات زارب زلو نسيو بلو نسخة قويتاي أأمن النابلة سقدلو أنا نتم زيري من تخريو أتم زيري خامع انتخعور إلى نفردي نابز على المتي زلوخو بلا كابتما بوزنا بر فرسان قلي أتم نسامع نحن عورات مخنا دينا بلو يسوس دما عورات انت تخون سيحات أتاي مخنوكم النيرو حجقنا نري ألنا تبلو اللخم سلزي حات أتكم أبخاتكم ينبر اللو بلوم وانجيل يوهانس معرف عصرته مسلاحية ويقوسة كافو ده حده كساب شدشة عسي بخا يسوس كم زبلة اتنا بدن بابا قعباف ده قزياتو بخالو وغنز حكور نسو سرعون قحيلان كم زخنا بحق بحق بلكم اللخو اتباف ده قزياتو قنا نسو قواسا باقعيو نعو تحلو اف ده قخفتلو اتنا باقعو اندمتو سمعا نتنا باقع خابة بسمن تاوي وفران نخلنا اتنا باقع مسوفران دما كاكرمياني خيج اتنا باقي اون دمتو سلزاليليا يسعبو نوغانا قنا دمتو سلزاليليا كاوي غالبان برا يسعبونيين ايسوس نزم السلازي مسل اللهم نساتم قنا نتز تزاربو ما يستوعلوون حياو ايقواسا ايسوس يو كافو دشو عطا كساب عسران حدن سلزون ايسوس كان بحدش كام زبالوم بحق بحق ابلوكم اللخو اتا افدقا باقي عانيه اتم كرما يزمتو كلا تم سرعتن قحلتن يوم اتنا باقي اقنا يسمعو منين اتاف دقاني بايزا اتخدحنيو كاتون كوفرنيو مقواسون كركبيو سرعو كسرغن كحردن كتفن انتزي كوين اي متزنيو انا اقنا هيوت من تخرخبا ملاتون من تخرخبا يزمتخو هيو اي قواساني اتي هيو اي قواسا هيوت بجا باقي احلي فهر اتو قواسا زي كون باعل عصب اقنا اتنا باقي زي تريتو سلزخنا تخلا خمت انت رأي نتنا باقي حديقوني هدم اتتخلا دمان نتنا باقي زرفان فاحوني بلن
በዓል አስብ ስለዝኾነ ይኸድም ግደተና ባጊ የብሉን ህያዋይ ጓሳነ እየ ኣቦናዓይ ከም ዝፈልጠኒ ኣኖን ነቦ ከም ዝፈልጦ ነባጊዐ ይፈልጠን እየ እቲ ናባጊዐን ይፈልጣኒ እየን ንህይወተይ ካብ በጃተ ናባጊዕ ኣሕልፋ ካብዚ መጓሰ እዚ ዘይኮና ካልኦት ኣባጊዕ እውን ኣለዋኒ ንዓኣተን ድማ ከምፀአን እየ ቃለይ ክሰምዓ እየን ሓደ መጓሰን ሓደ ጓሳን ክኾና እየን ኣነ ህይወተይ በጃ ኣሕሊፈ ዝህባ መሊሰውን ዝወስዳ ስለ ዝኾንኩ ኣቦ የፍቅረኒ እዩ ባዕለ የ በጃ ኣሕሊፈ ዝህባ እምበር ካባይ ዝወስዳ ሓደ ከልቦን በጃ ካሕልፋ መሊሰውን ክወስዳ ስልጣን ኣለኒ ነዚ ትእዛዝ እዚ ካብ ኣቦየ ዝተቐበልክዎ ብዛዕባ እዚ ነገር እዚ ድማ ኣብ ማእኸል ኣይሁድ ከም ብሓድሽ ምፍልላይ ኮነ ሽዑ ካብኣቶም ብዙሓት ጋኒን ሒዝዎ እዩ ዝዓብድ ዘሎ ስለምንታይ ኢኹም ዝሰምዖ በሉ ካልኦት ግና እዚ ጋኒን ናይ ዘለዎ ዘረባ ኣይኮነን ጋኒን ዶ ዓይነቲ ዕውራት ክኸፍት ይካሎ እዩ በሉ በዓል ምሕዳስ ህንፃ ቤት መቕደስ ካብ ፍቕዲ 22 ክሳብ 42 ሽዑ ኣብ ኢየሩሳሌም እቲ ዝተሓደሰ ቤት መቕደስ ዝተመረቐሉ በዓል በፅሐ ግዜኡ ኸ ክረምቲ ነበረ ኢየሱስ ድማ ኣብ ቤት መቕደስ ኣብ ገበላ ሰለሞን ይመላለስ ነበረ ሽዑ ይሁድ ኣኽበቦ እሞ ክሳዕ መዓሲኻ ሰንፈላሉ ትገብረና ንስኻ ክርስቶስ እንተ ደኣ ኮንካ ኣግሂድካ ንገረና በልዎ ኢየሱስ ከዓ ነጊረኩም ኣያመንኩምንን ንዓይ ዝምስክረለይ እዚ ብስም ኣቦይ ዝገብሮ ዘለኹ ግብርታት እዩ ንስኻትኩም ግና ከምቲ ዝበልክኹም ካብተን ኣባጊዒ ስለ ዘይኮንኩም ኣይተኣምንንን ኢኹም እተን ኣባጊዒ ግና ድምፂ ይሰምዓ እየን ኣነ ኸ ኣለለየን ንሳተን እውን ይስዕባኒ እየን ኣነ ድማ ናይ ዘለኣለም ህይወት እህበን ንዘለኣለም ድማ ይጠፋን እየን ካብ ኢደይ እውን ዝምንዛዕን ሓደ እኳ የልቦን እቲ ንዓኣተን ዝሃበና ኣቦ ካብ ኩሉ ይዓቢ እሞ ካብ ኢድ ኣቦይ ክምንዛዕን ዝኽእል ሓደ እኳ የልቦን ኣነ ናኣቦይን ሓደ ኢና እናበለ መለሰሎም ሽዑ ይሁድ ብዳርባ እምኒ ክቐትልዎ ከም ብሓድሽ እምና ላዕሉ ኢየሱስ ከዓ ካብ ኣቦይ ብዙሕ ሰናይ ግብርታት ኣረእኹኹም ካብኣተን ብየነይቲ ግብሪ ኢኹም ብዳርባ እምኒ ክትቀትሉኒ ትደልዩ ዘለኹም እናበለ ተዛርቦም ኣይሁድ ከዓ በቲ ምፅራፍካን ሰብ ከለኻ ገዛ ርእስኻ ኣምላኽ ብምግባርካን እምበር በቲ ፅቡቅ ግብርታትካ ኣይኮናን ብዳርባ እምኒ ክንቀትለካ ኢሎም መለስሉ ኢየሱስ ከዓ ኣብ ሕጊኹም ኣነ ኣማልኽቲ ኢኹም በልኩ ዝብል ፅሑፍ ዶ የልቦን እዩ እቲ ፅሑፍ ክሳዕር ኣይክእልን እዩ ነቶም ቃል ኣምላኽ ዝመፀሎም ኣማልኽቲ ካብ ዝብሎም ነቲ ኣቦ ዝቐደሶ ናብ ዓለም እውን ዝለኣኾ ደኣ ወዲ ኣምላኽ እየ ስለ ዝበልክኹም ከመይ ጌርኩም ትፃረፍ ኣለኻ ትብሉኒ ኣለኹም ግብሪ ኣቦይ እንተዘይገበርኩ ኣይትእመኑኒ ዝገብሮ እንትኾንኩ ግና ንዓይ እኳ እንተዘይኣመንኩም ኣቦ ኣባይ ምህላውን ኣነ እውን ኣብ ኣቦ ምህላው ኣረጋጊፅኩም ምእንቲ ክትፈልጡ ነቲ ግብርታት እመንዎ እናበለ መለሰሎም መሊሶም ድማ ክሕዝዎ ደለዩ ንሱ ግና ካብ ኣዳዎም ሞለቓ ከም ብሓድሽ ናብታ ዮሃንስ ቀደም ዘጥመቐላ ዝነበረ ስፍራ ናብ ማዕድ ዮርዳኖስ ከዳ ኣብ እውን ተቐመጠ ብዙሓት ድማ ናብኡ መፂኦም ዮሃንስ ሓንቲ ተኣምራት እኳ ይገበረን እቲ ዮሃንስ ብዛዕባ ሰብ እዚ ዝተዛረቦ ግና ሓቂ እዩ በሉ ኣብኡ እውን ብዙሓት ብእዎ ኣመኑ ወንጌል ዮሃንስ ምዕራፍ 10 ምስላ ሕያዋይ ጓሳ ካብ ፍቕዲ 1 ክሳብ 6 ዓስዒቡኻ ኢየሱስ ከም ዝበለ እቲ ናብ ደንባ ኣባጊዕ ብኣፍ ደገ ዚኣቱ ብኻልእ ወገን ዝሓኩር ንሱ ሰራቕን ጉሒላን ከም ዝኾነ ብሓቂ ብሓቂ እብለኩም ኣለኹ እቲ ብኣፍ ደገ ዝኣቱ ግና ንሱ ጓሳ ኣባጊዕ እዩ ንዕኡ ተሓለው ኣፍ ደገ ይኸፍተሉ እተን ኣባጊዕ እውን ድምፂ ይሰምዓ ነተን ኣባጊዕ ኻ በብስመን ፀውዒ ወፍረን ንኹለና እተን ኣባጊዕ ምስ ወፈረን ድማ ቀቅድሜን ይኸይድ እተን ኣባጊዕ እውን ድምፁ ስለ ዘለልያ ይስዕብኦ ንጓና ግና ድምፁ ስለ ዘየለልያ ካብኡ ጋልባ እምበር ኣይስዕቦን እየን ኢየሱስ ነዚ ምስላ እዚ መሰለሎም ንሳቶም ግና ነቲ ዝተዛረቦም ኣይስተውዓልዎን ሕያዋይ ጓሳ ኢየሱስ እዩ ካብ ፍቕዲ 7 ክሳብ 21 ስለዚ እውን ኢየሱስ ከም ብሓድሽ ከም ዝበሎም ብሓቂ ብሓቂ እብለኩም ኣለኹ እቲ ኣፍ ደጋ ኣባጊዕ ኣነ እየ እቶም ቅድመይ ዝመፁ ኩላቶም ሰረቕትን ጓሓሉትን እዮም እተን ኣባጊዕ ግና ኣይሰምዖምን እየን እቲ ኣፍ ደጋ ኣነ እየ ብኣይ ዝኣቱ ክድሕን እዩ ካኣቱን ክወፍርን እዩ መጓሶውን ክረክብ እዩ ሰራቂ ክሰርቕን ክሓረድን ከጥፍእን እንተዘይኮይና ኣይመፅእን እዩ ኣነ ግና ህይወት ምእንቲ ክረኽባ ምልኣት እውን ምእንቲ ክረኽባ እየ ዝመፀኹ ህያዋይ ጓሳ ኣነ እየ እቲ ህያዋይ ጓሳ ህይወቱ በጃ ኣባጊዑ ኣሕሊፉ ህብ እቲ ጓሳ ዘይኮነ በዓል ዓስቢ ግና እተን ኣባጊዕ ዘይጥሪቱ ስለ ዝኾና ተኽሎ ክመፅእ እንተረየ ነተን ኣባጊዕ ሓዲጎን ይሃድም እቲ ተኽሎ ድማ ነተን ኣባጊዕ ይዘርፈን ፋሕ እውን የብለን በዓል ዓስቢ ስለ ዝኾነ ይሃድም ግደተን ኣባጊዕ የብሉን ህያዋይ ጓሳ ኣነ እየ ኣቦናዓይ ከም ዝፈልጠኒ ኣኖን ነቦ ከም ዝፈልጦ ነባጊዐ ይፈልጠን እየ እተን ኣባጊዐን ይፈልጣኒ እየን ንህይወተይ ካብ በጃተን ኣባጊዕ ኣሕልፋ
ካብዚ መጓሰዚ ዘይኮና ካልኦት ኣባጊዑእውን ኣለዉ ኣኒ ንዓትን ድማ ከምፀአን እየ ቃለይ ክሰምዓ እየን ሓደ መጓሰን ሓደ ጓሳን ክኾና እየን ኣነ ህይወተይ በጃ ሕሊፈ ዝህባ መሊሰውን ዝወስዳ ስለ ዝኾንኩ ኣቦይ ኣፍቅረኒ እዩ ባዕለ የ በጃ ሕሊፈ ዝህባ እምበር ካባይ ዝወስዳ ሓደ ኮልቦን በጃ ክሕልፋ መሊሰውን ክወስዳ ስልጣን ኣለኒ ነዚ ትእዛዝ እዚ ካብ ኣቦየ ዝተቐበልክዎ ብዛዕባ እዚ ነገር እዚ ድማ ኣብ ማእኸል ኣይሁድ ከም ብሓድሽ ምፍልላ ኣይኮነ ሽዑ ካብኣቶም ብዙሓት ጋኒን ሒዝዎ እዩ ዝዓብድ ዘሎ ስለምንታይ ኢኹም ዝሰምዑ በሉ ካልኦት ግና እዚ ጋኒን ናይ ዘለዎ ዘረባ ኣይኮነን ጋኒን ዶ ዓይነቲ ዕውራት ክኸፍት ይካሉ እዩ በሉ በዓል ምሕዳስ ህንፃ ቤት መቕደስ ካብ ፍቕዲ 22 ክሳብ 42 ሽዑ ኣብ ኢየሩሳሌም እቲ ዝተሓደሰ ቤት መቕደስ ዝተመረቐሉ በዓል በፅሐ ግዜኡ ኸ ክረምቲ ነበረ ኢየሱስ ድማ ኣብ ቤት መቕደስ ኣብ ገበላ ሰለሞን ይመላለስ ነበረ ሽዑ ኣይሁድ ኣኽበቦ እሞ ክሳዕ መዓሲኻ ሰንፈላሉ ትገብረና ንስኻ ክርስቶስ እንተ ደኣ ኮንካ ግሂድካ ንገረና በልዎ ኢየሱስ ከዓ ነጊረኩም ኣያመንኩምንን ንዓይ ዝምስክረለይ እዚ ብስማ ቦይ ዝገብሮ ዘለኹ ግብርታት እዩ ንስኻትኩም ግና ከምቲ ዝበልኩኹም ካብተን ኣባጊዒ ስለ ዘይኮንኩም ኣይተኣምኑንን ኢኹም እተን ኣባጊዒ ግና ድምፂ ይሰምዓ እየን ኣነ ኸ ኣለለየን ንሳተን እውን ይስዕባኒ እየን ኣነ ድማ ናይ ዘለኣለም ህይወት እህበን ንዘለኣለም ድማ ይጠፋን እየን ካብ ኢደይ እውን ዝምንዛዕን ሓደ እኳ የልቦን እቲ ንዓተን ዝሃበና ኣቦ ካብ ኩሉ ይዓቢ እሞ ካብ ኢድ ኣቦይ ክምንዛዕን ዝኽእል ሓደ እኳ የልቦን ኣነ ናኣቦይን ሓደ ኢና እናበለ መለሰሎም ሽዑ ይሁድ ብዳርባ እምኒ ክቐትልዎ ከም ብሓድሽ እምና ኣልዓሉ ኢየሱስ ከዓ ካብ ኣቦይ ብዙሕ ሰናይ ግብርታት ኣራእኹኹም ካብኣተን በየነይቲ ግብሪ ኢኹም ብዳርባ እምኒ ክትቀትሉኒ ትደልዩ ዘለኹም እናበለ ተዛርቦም ኣይሁድ ከዓ በቲ ምፅራፍካን ሰብ ከለኻ ገዛእ ርእስኻ ኣምላኽ ብምግባርካን እምበር በቲ ፅቡቅ ግብርታትካ ኣይኮናን ብዳርባ እምኒ ክንቀትለካ ኢሎም መለስሉ ኢየሱስ ከዓ ኣብ ሕጊኹም ኣነ ኣማልኽቲ ኢኹም በልኩ ዝብል ፅሑፍ ዶ የልቦን እዩ እቲ ፅሑፍ ክሳዕር ኣይክእልን እዩ ነቶም ቃል ኣምላኽ ዝመፀሎም ኣማልኽቲ ካብ ዝብሎም ነቲ ኣቦ ዝቐደሶ ናብ ዓለሙን ዝለኣኾ ደኣ ወዲ ኣምላኽ እየ ስለ ዝበልኩኹም ከመይ ጌርኩም ትፃረፍ ኣለኻ ትብሉኒ ኣለኹም ግብሪ ኣቦይ እንተዘይገበርኩ ኣይትእመኑኒ ዝገብሮ እንተኾንኩ ግና ንዓይ እኳ እንተዘይኣመንኩም ኣቦ ኣባይ ምህላውን ኣነ እውን ኣብ ኣቦ ምህላው ኣረጋጊፅኩም ምእንቲ ክትፈልጡ ነቲ ግብርታት እመንዎ እናበለ መለሰሎም መሊሶም ድማ ክሕዝዎ ደለዩ ንሱ ግና ካብ ኣዳዎም ሞለቓ ከም ብሓድሽ ናብታ ዮሃንስ ቀደም ዘጥመቐላ ዝነበረ ስፍራ ናብ ማዕድ ዮርዳኖስ ከዳ ኣብ እውን ተቐመጣ ብዙሓት ድማ ናብኡ መፂኦም ዮሃንስ ሓንቲ ተኣምራት እኳ ይገበራን እቲ ዮሃንስ ብዛዕባ ሰብ እዚ ዝተዛረቦ ግና ሓቂ እዩ በሉ ኣብኡውን ብዙሓት ብእዎ ኣመኑ